ሆሳዕና በአርያም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓብይ መንፈሳዊ ጉዕዞ እነሆ ከም ዝፍለጥ ካቴድራል ደብረ ፀሐይ ቅድስት ድንግል ማርያም ቤት ትምህርቲ ሰንበት ውቅሮ ዓመት ናብ ርእሰ አድባራት ወገዳማት አክሱም ጽዮን ማርያም ጉዕዞ ከም ዘዳሉ ዝፍለጥ ኮይኑ ሎማ ዓመት ድማ ፍልይ ብዝበለ መንገዲ አዳሊው ይርከብ። ካብ አክሱም ጽዮን ማርያም ብተወሳኺ ዝህወፁ ገዳማት አቡነ አረጋዊ ዳሞን ማርያም ምቁረ ነበለትን እንትኾኑ ዋጋ ድማ ሙሉእ መስተንግዶ ሓዊሱ 1300 ብር ጥራሕ እዩ። ትኬት ዝቁረፀሎም ቦታታት ደብረ ፀሐይ መዝሙር ቤት፣ ጽርሐ አርያም መድኃኔ ዓለም መዝሙር ቤት፣ ዳሮሜስ ኤልያቄም ኤሌክትሮኒክስ፣ ዋካ ፎቶ ቤት፣ ቢንያም ኦክሲጅን ፋሽንን መዳስፌት ወይ ድማ ፋቲ እዮም። መበገስ ዕለት ድማ ዕለት 4 ወርሒ 8 2017 ዓመተ ምህረት ኣብ ካቴድራል ደብረ ፀሐይ ቅድስት ድንግል ማርያም እንትኸውን መምለሲ ድማ ዕለት 5 ወርሒ 8 2017 ዓመተ ምህረት ክኸውን እዩ። ሆሳዕና በአርያም